سلام كوراتنا زي يوتيوب channel تخاتلتنا خميت تصنحونا زوان زولكم حطرتن وانا حبريتاتات حزلكم قريب له كسب مودات حبيركم تصنحوا حدا ازازنا يتعطوا كم في حوحات عبدو سودان بسراويت مكلخال اب تحت قوتر كم زاتو تسمعوا زعامه حز تازاز وق زرغغص حبريتا لهم تزرغح له سراويت إثيوبيا معلت جزء سو عن كلتن ساعات أزنورو لزوا بزملكت فيدرالو منجست سومال لومي وقعوا مجلس هو السراويت ناس لسه معلتي جزء أبزه 24 ساعات تتأمبير له زرزرة وحبري تحزنا لنا عوي قد هداسي إثيوبيا كمرق حد ورح أبسترف اللوان أمونغو جبت إن إثيوبيا زلوا وطري نعبي خلله مزتأسس سر لومي كاب كايرون أديس أبابا استفلا اللي مجلس تات وهي ولا نحنا لما نزوم استتقرروا مجلس تات أكلات ناس زرزرة وحبري تجرنا لنا سراويت سودان أو دارفول سودان أم عرف نفرتي نيالا كعرف زنبرنا حوارات عربي إمارات نفاريت كم زعنوا تجليتو أزانس فرانس برس نوتا دراومين جسات بمتكاس تانا فاريت إمارات بسراويت سودان توقع مول بمول كم زعنوا تبطيبو تانا فاريت بإمارات تقاطروا كوبانيات توقعت حيزا خمس نبرت تحبير له أمر بنظر زراو تبطب أكيبنا يلنا بزعبازن كالو تحبريتات له حبيركم ناصلحن حدا أزازنا يتعطوا كم في حوحات أبدو السودان بسراويت مكلخال أب تحت قوتر كم تأتوا تسمعوا زعام التحز إتي كونريل زرقاقص حبريتا لهم تزرقي حلو مستي أب خلت شحن 10 سنين استبارع خوينا تقراي بسأساسرة ناو السودان كم زأتوا زنقروا له أزاز أرمي 7 نحوحات أب تحت قوتر كم زأتوا تقليتوا لعلوا هاي مرة راح أزغونا كونريل جورز جابهير مسفن أب تحت قوتر زأتوا له سولس حملة 20 شعة كلت شحن 10 شعة عامة مرتيب مجتات حبريتا حوحات إتو كونريل بسراويت مكلخال إثيوبيا كم تتحز أرقاقص غازيتنيا دمصو يانب زعما منقسقاس أرمي 7 استأسس حبريتا زكافل زخونه غازيتنيا مدهنيه تادسه متحز اتخونه ريل بمرغات اتخونه ريل او اينبرن إلو اتخونه ريل ستحزن ناب إثيوبيا اتي ناب تግራይ تخيد كبل كم زخونه ات غازيتنيا اب ملእخت ገሊጹ زعما متحز اتخونه ريل سراويت مكلخال بوقع زول ነገር የለን ات غازيتنيا اب زكافل توسخ حبريتا اب كتما متما تأسير زنبر جورز جابير مسفن لو معلتي خمس تفتحن املكيتو فيدرال منغسي اب تحت قصر زاتو ود مسفن دحر خلطه معلتات ما اسرت لهم تفتح خبل غازيتنيا ام ملእخت وسيخ ገሊጹ بخالي وجن أرمي 7 استبهاله سراويت ጎኒ ምስ ሰራዊት ሱዳን ተሰሊፉ ምስ ፈጣን በጻሕ ሰራዊት ወይ ደሞ RCF ክዋጋ ከም ጸንሐ ተጸብጺቡ ተዋጋ አርሚ 7 ኣብ ትሕቲ ኣብ ምብራቃዊ ሱዳን ዝርከብ ግንባራት ውግእ ከም ዝተሰማረዩውን ቅድሚ ሕጂ ክግለጽ ጸንሐ እዩ አርሚ 7 ከም ተቆጻሪ ጀነራል አልቡርሃን ንኺስማር ብዝተገበረ ስምምዕ ብወግዕ ዝተገለጸ ነገር እኳ እንተዘየለ እቶም ተዋጋእቲ ብኸፍሊት $200 ከም ዝቁጸሩ ዝተፋላለየ ጸብጻባት ከምልክቱ ጸንሐም እዮም ኣመራርሓ ሰራዊት ኣብ ነፍሲ ወከፍ ተዋጋኢ ልዕሊ $1,000 ገንዘብ ደላላ ከይወስዱ ትግራይ ሄራልድ ቅድሚ ሕጂ ጸብጺቡ ነይሩ እዩ حجي دما الزينة متحز لعلوا أمر راح السراويت استسمعه منجست إثيوبيا أبدو إثيوبيا السودان إيرتران حوحاتن سقات مخانو قاليتون جنرال البرهان ملأخت أبز لا أخلو كالاي معلتيو تقول عوية قالوا أبزر خولو تكون ريل كما أسرت تفتح منجست إثيوبيا ما راح السراويت السودان أبكرنا أفريقيا حدش جيت تفتيرو قاللتني أخوينو نخطأنا حتى عويتهم مقرابون تأخر ريدو الفاشر بتسأل أخم وتدراو كوريدر كجلجل يخلي زبل سقات بوجن إثيوبيا من باروم تبصاو نسار أتخون ريل من سقات منقص حوحاتن أساسيرو كزرب صانحيو قدام مستر إثيوبيا أبي أحمد دوب سودان إثيوبيان الفاشر نحيلتات إرترات تجراين كم وتدراو معسكر كجلجل كم زخل مرققت خوهم نتي أبارت سودان زركب منجست جنرال البرهان وقعوا حتى مقربون أم جمرة السومنز جميرو أو سودان بسفحتها تبصيبو نعسر 4 عامات زاكل كهنت صنح عوي قدف داسي إثيوبيا أو زمت صورح مسكرهم كمرقيو مبال سعيو قبطي أو عوي ويا تركبلا مزتاساسر لهم بزعوات قدف أو قبط إنكم أون أو إثيوبيا مجلس تواهيو قدف داسي خمرقيو مال سعيو قبطي عنكفات المفتر تقايل بمال لومي مبرهي زهاو وانا صحف صراحة تحيلي لترك إثيوبيا إنجنير أشبر بالتشايو بخالي أنفت دما قدامي منستر قبطن سودان حبراو أخي خمسة كايد بمجلس لو مقدم قروب ساعات حبراو مرقط يوم زنس أبارقولو حبراو مجلس أوتيوم كلتين هاجرات اتمجلتي مسمر قدب هداسي استأسسر مخانو عمل كيتن بزدما إثيوبيا مس قبط هداسي استأسسر بزيناتنا سمع كامملا ماي اتقدب جميرة التكايدو زلا نايبينا واكايدا قناع اخوانن بوغنا وين تقبالنتي ولن كبلا فليتن بوغن إثيوبيا لومي بزعوانا يكلتشحن 10 شعات عام تمرت بجت عام تفتات مسرح حيلي الكتريك إثيوبيا مجلس زهاو وانا صحفي صراح اتتكال انجنير اشبر بالتشا عبي قدب هداسي إثيوبيا اب قروا وان كمرقيو موال سعبو قبطي عنقفات المفتار تقويلا قدما
ዝቕየር ዋላ ሓደ ነገር የለን ከም ዝተዛዘመን ዝሞተን ጉዳይ ተገይሩ ክውሰድ ዘለዎ ኢሎም እቶም ዋና ጸሓፍ ስራሕ ኣብዚ መግለጺኦም ፕሮጀክት ግድብ ህዳሴ ኣብዚ እዋን እዚ 3400 ሜጋዋት ሓሊፉ የፍሪ ከም ዘሎን ብዝተዛዘመ ድማ ልዕሊ 15670 ጊጋዋት ንምፍራይ ዓቕሚ ከም ዝህልዎን ተዛሪቦም ኢንጂነር ኣሸብር ኣብቲ ናይ ሎሚ መግለጺኦም ኣብ ውሽጢ ቁርቡ ሰሙናት መንግስቲ ብዘውፅኦ መግለጽታት መሰረት ምዝዛም እቲ ግድብ ንህዝቢ ብወግዒ ክግለጽ ኢሎም እቲ ግድብ ብገንዘብ ኣሜሪካ ከም ዝተሰርሐ ፕሬዚዳንት ዶናልድ ትራምፕ ደጋጊሞም ምዝራቦም ስዒቡ ምዝብ ዝተኣሳሰረ መብርሂ ዝሃቡ እቶም ዋና ጸሓፊ ሓቂ ዘለዎ ምሳና እዩ ምንጭ ፋይናንስ ህንፀትን እቲ ግድብ ካብ ሰነድ ፋይናንስ ሓይሊ ኤሌክትሪክ ኢትዮጵያ ዝርከብ እዩ ዝኾነ ዓይነት ናይ ወጻኢ ልቓሕ የብልናን እቲ ገንዘብ ዝተረኸበ ካብ ናይ ገዛእ ርእስና ዓቕሚ ብድጋፍን ህዝብን መንግስትን ጥራሕ ዝተሰርሐ ግድብ እዩ ኩሉ ህዝቢ ኣበርክቶ ገይሩ እዩ እንተኾነ ግና ልዕሊ 9 ሚእታዊ ወጻኢ ዝገበረ መንግስቲ እዩ ኢሎም ሰራዊት ኢትዮጵያ መዓልቲ ግዜ 72 ሰዓታት ኣብ ዝነበረሉ ዞባ ብዝምልከት ፌደራላዊ መንግስቲ ሶማል ሎሚ ወግዓዊ መግለፂ ሂቡ እቲ ሰራዊት ናይ 3 መዓልቲ ግዜ ዝህብ 24 ሰዓት ተጸቢሩ ኣሎ ኣብ ዞባ ጊዶ ሶማል ዝርከብ ሰራዊት ኢትዮጵያ ወታደራዊ ፌደራላዊ መንግስቲ ሶማል ነቲ ኣብ ቀረባ እዋን ዝሓዝዎ ከተማ ዶብ በልደሓዋ ኣብ ውሽጢ 3 መዓልታት ገዲፎሞ ንኽወፁ ንዓበይቲ ዓዲ ከም ዝነገርዎም ትማል ተጸብጺቡ እታ ከተማ በልደሓዋ ንኢትዮጵያን ኬንያን ተዋድብ ሰራዊት ኢትዮጵያ ዝርከበላ ወሳኒት ከተማ ዶብ ሶማልያ ኤርትራን ግብፅን ኣብዚ ከተማ ዶብ ዚአን ኣዒንተን ከም ዘንበራ ምግላጽ እውን ይንርስዖን ኣብ ዝሓለፉ ሰሙናት ዕጡቓት ናይ ተኽፍለ ርእሲ ምሕዳር ዞባ ጁብላንድን ወታደራዊ ፌደራል መንግስቲ ሶማልን ኣብ ተኸባቢ ውግእ ካይዶም መንግስቲ ሶማል ኣብ ዝሓለፉ ቀዳም ሓምለ 24 2017 ዓ.ም ነታ ከተማ ኣብ ትሕቲ ቁጽጽር እትዮም ላዕለዋይ ወታደራዊ መኮንናት ኢትዮጵያ ምስ መራሕቲ ዓሌት ሶማል ኣብ ከተማ ዶል ከም ዝተዘራረቡን ወታደራዊ ፌደራል መንግስቲ ሶማል ካብ በልደሓዋ ኣብ ውሽጢ 3 መዓልታት ገዲፎም ንኽወፁ ከም ዝኣዘዙን ኣብ ውሽጢ ሃገር ሶማልን ዝርከባ ምንጭታት ዜና ጸብጺበን ብተመሳሳሊ ቢቢሲ ሎሚ ብዛዕባ እዚ ጉዳይ እዚ ሰፊሕ ሓበሬታ ኣስፊሩ ኣመሓዳሪ ጌዶ ዓብዱላሂ ዓብዲ ጅማ ወይ ድማ ሽምቢር ምስ ፌደራል መንግስቲ ብምትሕባር ዝሰርሐ ኮይኑ ካብ ወገን ሰራዊት ኢትዮጵያ ተመሓላሊፉ ብዝተባሃለ ትእዛዝ ምኽንያት ካብ በልደሓዋ ዝወፀ ፌደራላዊ ሰራዊት የለን ክብል መልሲ ሂቡ እዚ ሕጂ ተፈጢሩ ዝተባሃለ ኩነታት ዘጋጠመ እቲ ተዳኺሙ ዝነበረ ርክብ ኢትዮጵያን ሶማልን እናተመሓየሸ ኢትዮጵያ ሓድሽ ኣምባሳደር ኣብ ሸሞትሉ እዋን እዩ ኣብቲ ከባቢ ተሰማርዩ ዝርከብ ኣዛዝ ሰራዊት ኢትዮጵያ ንዓበይቲ ዓዲ ዶሎ ኣኪቦም ሰራዊት ሶማል ተወሳኺ ካብ በልደዮን እዋን ገዲፉ ንኽወፅእ ናይ 3 መዓልታት ግዜ ከም ዝሃብዎ ተዛሪቦም ቅድሚ ቁሩብ መዓልታት ብዓብዲ ረሺድ ጃናን ዝምራሕ ሰራዊት ፌደራል መንግስቲ ምስ ሰራዊት ጁብላንድን ንመዓልታት ዝጸንሐ ውግእ ድሕሪ ምክያዱ ንምምሕዳር ከተማ ቤልወይ ተረኪቡ ኣብ መንጎ ዓበይቲ ዓድን ኣዘዝቲ ሰራዊት ኢትዮጵያን ተኻይዱ ብዝተባሃለ ምይጥ ስዒቡ ሰራዊት ኢትዮጵያ ገዲፍኩም ውፁ ክብል ናይ 3 መዓልታት ግዜ ዘንበረ ኣመሓዳሪ ጌዶ ዝኾኑ ዓብዱላሂ ዓብዲ ጀማ እቲ ምይጥ ከም ዝተኻይደ ኣረጋጊጾም ክዛረቡ ከለዉ እቶም ዓበይቲ ዓዲ ኣለዉ ሰባት እታ ከተማ እዮም እንፈልጦም ሰባት እዮም ኢሎም ወሲኾም ድማ ወታደራዊ መኮንናትን ኢትዮጵያ ምስ ዓበይቲ ዓዲ ኣብ ዘካይድዎ ምይጥ ግብፃውያን ይመፁ ከም ዘለውን ከምኡን ካልኦት ወታደራት እውን ይመፁ ከም ዘለውን ንፈልጥ ኢና ከምኡን ነቲ ሰራዊት መንግስቲ ሶማልን ዝመርሕ ዓብዲ ረሽን ጃይድን ብስም ጠቂሶም እዮም ተዛሪቦም ኢሎም እቲ ወጥሪ ኣብ ዝርከበሉ ፌደራላዊ መንግስቲ ሶማል ብዛዕባ ጉዳይ እዚ ዞባ ወግዓዊ መግለፂ ሂቡ መንግስቲ ሶማል ብወገኑ ብሚኒስተር ጉዳያት ውሽጢ ኣቢሉ ትማሊ ረቡዕ ኣብ ዘውፅኦ መግለፂ ንላዕለዎት ሰበስልጣን ጁብላንድን ሚኒስተር ጉዳያት ውሽጢ ኣቢሉ ኣብ ረቡዕ ኣብ ዘውፅኦ መግለፂ ንላዕለዎት ሰበስልጣን ጁብላንድን ብምልዓል ግጭት ወንጀል ፌደራላዊ መንግስቲ ሶማል ነቲ ብኣሕመድ ማዶቤ ዝምራሕ ጉጅለ ኣብ ዞባ ጌዶ ግጭት ንምልዓል ከምኡን ነቶም ስራሕሎም ገበናት ንምሽፋን ሓሶት ሓበሬታን ንምዝርጋሕን ይፍትን ከም ዘሎ ይፍለጥ እዩ ክብል እቲ ሚኒስተር ከሲሱ ኣብቲ መግለፂ ብስም ዝተጠቐሱ ምክትል ኣመሓዳሪ ፑርትላንድን መሐመድ ስዒድ ዓደን ቅድሚ ሕጂ ኣብ ዞባ ጌዶ ኣብ ዝፍጸሙ ብዙሓት ገበናትን ኢዶም ከም ዘለዎም እዮም ሰራዊት ኢትዮጵያ ነቶም ኣብ ደሎ ዝርከቡ ዓበይቲ ዓዲ ሶማልን ብዛዕባ ዝሃቦ ናይ 3 መዓልታዊ መጠንቀቕታ ብዝምልከት ዝሃቦ መግለፂ የለን ሰራዊት ሱዳን ኣብ ዳርፉር ሱዳን ኣብ ምዕራፍ ነፈርቲ ኒያላ ቃዕርፍ ዝነበረት ናይ ሕብራት ዓረብ ኤምሬትስ ነፋሪት ከም ዘዕነወ ተገሊጹ ኣዛንስ ፍራንስ ፕረስ ወታደራዊ ምንጭታት ብምጥቃስ እታ ነፋሪት ኤምሬትስ ብሰራዊት ሱዳን ተወቂዓ ሙሉእ ከም ዘዓነወት ተብጢቡ እቲ ኣብ ዳርፉር ዝርከብ ምዕራፍ ነፈርቲ ኒያላ ኣብ ቀረባ እዋን ዳሓር ሽቶ ሰራዊት ሱዳን ኮይኑ ጸኒሕ ኣሎ ብዛዕባ ምዕናው እታ ነፋሪት ኤምሬትስ ካብ ተዋጋእቲ ሓይልታት ቀጻሊ ፈጣን በጻሒ ሱዳን ይኹን ካብ ሕብራት ዓረብ ኤምሬትስ ዝተወሃበ መረጋገፂ ወይ ርእይቶ የለን እታ ነፋሪት ኮሎምቢያውያን ቁሉጻት ተዋጋእቲ ሒዛ ከም ዝነበረት ዝተነገረላ ኮይኑ ትማሊ ኣብ ኤርፖርት ኒያላ ኣብ ምዕራፍ ከም ዝነበረት እያ ከም ዝተወቅዐት ተገሊጹ በዚ ድማ ልዕሊ 40 ኮሎምቢያውያን ቁሉጻት ወታደራዊ ከም ዝሞቱ ተባሂሉ ኣሎ ፕሬዚዳንት ኮሎምቢያ ጉስታቮ ፔትሮ መንግስቶም ኣብቲ መጥቃዕቲ ክንደይ ዜጋታት ኮሎምቢያውያን ከም ዝሞቱ የጻር ከም ዘሎ ገሊጾም ኣብ ማሕበራዊ ገጾም ኤክስ ኣብ ዝስፈርዎ ሓጺር መልእኽቲ ሬሳታት ናብ ሃገር ንምምላስ እንተኽኢልና ክንፍትን ኢና ኢሎም ቴሌቪዥን ሱዳን እቲ ቁሉጻት ወታደራዊ ሒዛ ከም ዝነበረት ዝተነገረላ ነፋሪት ካብቲ ኣብ ገልፍ ዝርከብ ምዕራፊ ሓይሊ ኣየር ከም ዝተበገሰት ገሊጹ ካብቶም ቁሉጻት ብተወሳኺ ብዙሓት
ሓጽዋር ንሓይልታትን ቀጻሊ በጻሕን ጽዒና ከም ዝነበረትን ጸብጺበሎም ሓይልታት ቀጻሊ በጻሒ ንዳርፉር ዝቋጸሩ ኮይኖም ሰራዊት ሱዳን ድማ ሕቡራት ዓረብ ኤሚሬትን ነቲ ጉጅለ ናይ ኣጽዋር ደገፍ ከም እትገብር ብተደጋጋሚ ክስ የቕርብ ብፍላይ ኤርፖርት ኒያላ ኣብ ኤሚሬትስ ንሓይልታት ቀጻሊ በጻሒ ኣጽዋር ዝራገፈሉ ቦታ ምዃኑ ሰራዊት ሱዳን ይገልጽ ኤሚሬትስ ኣጉራዊት ሱዳን ዝኾነት ቻድ ኣቢላ እውን ንሓይልታት ጀነራላት ሄሚት ኣጽዋር ከም ተቐርብን ሰራዊት ሱዳን ክስ የቕርብ አቡዳቢ ግን ነዞም ክስታት የተቀበለውን ናይ አሜሪካ ዩኒቨርሲቲ ትካል ምርምር ሰብአዊ ኣብ ቀረባ እዋን ዝለቀቆም ስእልታት ሳተላይት ኣብ ደቡብ ዳርፉር ሱዳን ኣብ ርእሰ ከተማ ኤልፋሸር ቻይና ዝተሰርሐት ብዙሓት ናይ ርሕቀት ድሮናት ከም ዘለዎ ኣመልኪተሎ ብተመሳሳሊ ድማ ቅድሚ ወርሒ ሓንቲ ናይ ጽኑዕ ነፋሪት ኤርፖርት ኒያላ ድሕሪ ምዕራፍ ድሕሪ ቁሩብ ደቃይቅ ብሰራዊት ሱዳን ከም ዝተወقعትን ጸብጻብ ኣዛንስ ፍራንስ ፕረስ ኣዘኻኺረሎ ኣብ ሰሙን እቲ ብሰራዊት ሱዳን ዝተመስረተ መንግስቲ ኤሚሬትስ ኮሎምቢያን ቁሉጻት ወታደራት ምስ ሓይልታት ቀጻሊ በጻሒ ኮይኖም ክዋግኡ ቅጥር ተኻይዳላ ክብል ክሰቀሪቡ ነይሩ ነዝመርተዕለን እውን ኢሉ ነይሩ ኣብ ኩናት ሱዳን ኣብ ሓይልታት ቀጻሊ በጻሒ ኮይኖም ዝዋግኡ ከም ኮሎምቢያን ዝብሉ ዜጋታት ከም ዘለው ክኢላታት ውድብ ሕብራት ሃገራት እውን ዘረጋገጽዎ ሓቂ እዩ